قداميتي መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ጢሞቴዎስ ናብ ተሰሎንቄ ከም ዝተላእኸ ቁጽሪ 1 ስለዚህ ካብኡ ንነጀው ክንዕገስ ስለዚህ ተኻለና ኣብ ኣቴና በይንና ክንተርፍ ጽቡቕ ኮይኑ ተራእየና በዚ ጸበባ እዚ ሓደ እኳ ሰንከልከል ከይብል ነዚ ከም እተመደብና ንስኻትኩም በዓላትኩም ትፈልጥዎ ኢኹም እሞ ንጢሞቴዎስ ሓውናን በወንጌል ክርስቶስ ናይ ኣምላኽ ኣገልጋለን ንሱ ኸጽንዓኩም ብዛዕባ እምነትኩምን ክህድኣኩም ለኣኽናዮ እምበኣር ከም ስኻትኩም ከለና ጸበባ ከም ዝመጸናስ ቅድም ነጊርናኩም ከም ትትፈልጥዎውን ከምኡ ኮነ ስለዚ ኣነ ድማ ካብኡ ንነጀው ክዕገስ ምኽኣል ምሳንኩ ምናልባሽ እትፈታኒ ፈቲንኩም ከይህሉ እሞ ዝጻዕርና ኮንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣክዎ ሕጅግና ጢሞቴዎስ ካባኻትኩም እናባና መጺኡ ከምቲ ንሕና እንናፍቐኩም ዘሎና ክትርእዩና እናናፍቕኩም ኩሉ ሳዕ ብጽቡቕ ከም እትዝክሩና ብናይ እምነትኩምን ፍቕርኹምን ምስ ኣበሰረና ስለዚ ኣሕዋተይ ሳላ እምነትኩም ኣብ ኩሉ ጸበባናን መከራናን ብዛዕባኹም ተጸናናዕና ብጎይታ እንተጸናዕኹምሲ ንሕና ደጊም ብህይወት ንነብር ኣሎና ገጽኩም ክንርእን ካብ እምነትኩም ዝጐደለ ክንምልእን ለይትን መዓልትን መጠን ዘይብሉ እናጸለና በቲ በኣኻትኩም ምኽንያት ኣብ ቅድሚ ኣምላኽና እንሕጐሰሉ ኩሉ ሓጐስ ብኸመይ ዝበለ ምስጋና ኮን ኢና ብዛዕባኻትኩም ንኣምላኽና እነመስግኖ ቁጽሪ 11 ግናኸ እግዚኣብሔር ኣቦና ባዕሉን ጐይታና ኢየሱስን መገድና ናባኻትኩም የቐንዕ በቲ ምጽኣት ጐይታና ኢየሱስ ምስ ኩሎም ቅዱሳኑ ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቅድስና ከም እትርከቡ ልብኹም ምእንቲ ኸጽንዕ ከምቲ ንሕና ንኣኻትኩም እንፍቅረኩም ዘሎና እግዚኣብሔር ንሓድሕድኩምን ንኩሉ ሰብን ፍቕሪ ይወስኩምን የብዝሓልኩምን